መንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን ሰዝራ እግዚአብሔር አምላክ ከመይ ውዕልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምታ አነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን አሜን። ስንክሳር ዘወርሃ ጥሪ ዕለት 13 አቡነ ዘርአብሩክ ወቅዱስ ሩፋኤል በረከቶም ይሕደረና አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስንክሳር ደሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። ወላዲት አምላክ ኪዳነ ምሕረት ድንግል ማርያም አዴ ልሳነ አንደበት ኩነኒ። አቡነ ዘርአብሩክ ሃገርና ኤርትራን ኢትዮጵያን ብሉይ ምስ ሓዲስ ዘይጎድላ ብክርስቶስን ብድንግል ማርያም አዲኡን ኪደተ እግሪ ዝተቀደሰት ናይ ቅዱሳን መጸጊዒትን ብዙሓት ቅዱሳን ካብ ሕቑፋ ዘፍረየትን ስለዝኾነት ዝተባረኸት ሃገር ትበሃል። ኩለን ናይ ሃገርና ክፍልታት ቅዱሳን ኣፍርየን እየን። ብምብራቅ ብምዕራብ ብሰሜን ብደቡብ ዘለው ኣከባቢታት ኩሎም ናይ ቅዱሳን ቤት እየን። ቅዱሳን ብብዝሒ ካብ ዘፍረዩ ኣከባቢታት ሓደ ድማ ምድረ ጎጃም እዩ። ኣብ ኣከባቢ ጎጃም ካብ ዝተለዓሉ ቅዱሳን ድማ ሓደን ስመጥሩ ጻድቅ ወይ ከዓ ስምጥዑም አቡነ ዘርአብሩክ እዮም። አቡነ ዘርአብሩክ ብብዙሕ ጎደና ዝተፈልዩ አቦ እዮም። ንምጥቃስ ዝኣክል ሓደ ብታሪክ ንዓለም ከቢቦም ዝሓዙ ክልተ ጉርማን ኣራዊት ብሄሞትን ሌዋታንን ኣስናን ቆፂሮም ብዙሕ ምስጢራት እውን ተመልኪቶም ተመልሱ። ካልኣይ እዞም ጻድቅ ኣብ ግዜ ልደቶም ዓይነ ስውራን ኣብርሆም እዮም። ንባዕሎም ድማ ነዚ ናይ ግፍዒ ዓለም ንኸይርእዩ ጸልዮም ኣዒንቶም ከም ዝጠፍእ ገበሩ። ሳልሳይ መጽሓፍ ቅዱስ ከም ዝብል ቅዱስ ኢያሱ ኣብ ገባኦን ንፀሓይ ኣቆይሙ እዩ። አቡነ ዘርአብሩክ ግን ብጥበበ እግዚአብሔር ንፀሓይ ን5 ዓመት ኣቆምዋ። ራብዓይ ድማ እዞም ጻድቅ ካብ ብዝሒ ንጽህናኦም 12 ክንፊ መንፈሳዊ ክንፊ ተዋሂብዎም ነበረ። ካብዚ ዝተፈላለየ ድማ ብጾም ብጸሎት ብትሕርምትን ብስብከተ ወንጌልን ፍጹም ጽሙድ ነበሩ። እዞም ጻድቅ ዝተወልዱ ኣብ 1600 ክፍለ ዘመን ኣብኡ ኣብ ውሽጢ ጎጃም ክኸውን ከሎ ኣቦኦም ደመ ክርስቶስ ኣዲኦም ድማ ማርያም ሞጎሳ ይበሃሉ። ወለዲ ብስእነት ውላድ ተማህሊሎም ነዚ ዝተቐደሰ ፍረ ረኸቡ። ጸጋ ኢየሱስ ድማ በልዎም ካብ ኢየሱስ ክርስቶስ ስለ ዝተውሃቦም። ቀጺሎም ንዝወለድዎ ድማ ተስፋ ኢየሱስ በልዎ። እዚ ድማ ናይዚ ጻድቅ ንእሽቶ ሓዉ እዩ። ንአቡነ ዘርአብሩክ ሓዎም ንእሽቶይ ተስፋ ኢየሱስ ይበሃሉ። አቡነ ዘርአብሩክ ግን ጸጋ ኢየሱስ ይበሃሉ ኩሎም። እዚ ድማ ናይዚ ጻድቅ ንእሽቶ ሓዉ እዩ። ብሒደት ግን ስም ናይ ጸጋ ኢየሱስ ብፍቃድ እግዚአብሔር ናብ አቡነ ዘርአብሩክነት ተቐየራ። ነዞም ጻድቅ ስመጥዑም ካብ ዝገበሮም ስራሖም ኣብ ዘመነ ኣፄ ሱስንዮስ ዝሰርሕዎ ቀዳምነት ይወስድ። እቲ ነገር ከምዚ እዩ። ኣብ 1598 ዓመተ ምህረት ኣብ ኢትዮጵያ ዝነገሱ ኣፄ ሱስንዮስ ፔድሮ ወይ ከዓ ምስ ፓኤዝ ዝበሃል ፈረንጂ መናፍቕ ብዝፈጠርዎ ዕርክነት ንሃይማኖት ለወጡ። ካቶሊክ ወይ ከዓ ሮማዊ ድማ ኾኑ። ድሓር ድማ አልፎንሱ ሜንዴዝ ዝብልዎ እሾኽ መጺኡ ንኹሎም ህዝቢ ናይ ኢትዮጵያ መናፍቕ ክኾኑ ምስ ንጉስ መኸረ እሞ ንግዚኡ ድማ ኣብቲ ኣከባቢ ቤተ መንግስቲ ዝነበሩ መሳፍንቲ ተሓዋወሱ። እናጸንሐ ግን እቲ ዜና ኣብ መላእ እታ ሃገር ተሰምዐ። ብፍላይ ኣብ 1611 ኣብ ኣመንቲ ተዋህዶ ኣብ ማእከል እቲ መናፍቕ ንጉስን እቲ ነገር ተኻሪሩ ጳጳስ አቡነ ስምዖን ኣብ ጠዳ መቕታሎም ተሰምዐ። ኣብዚ ግዜ ሓረስታይ ካብ ሕርሻኡ፣ ሰበይቲ ካብ ክሽንኣ፣ ካህን ካብ መቕደሱ፣ ነጋዶ ድማ ካብ ዕዳግኦም እናወፁ ስለ ዝቐንዐት ሃይማኖት ደሞም ኣፍሰሱ። ኣብ በዓቲ ዝተወሰኑ ብሽሕ ዝቑጸሩ ቅዱሳን እውን ወፂኦም ተሰየፉ። ኣብዚ ግዜ ድማ ናይ ግሺ አቡነ ዘርአብሩክ ንዳዊቶም ሒዞም ንሰማዕትነት ከዱ።
ኣብ ኣባይ ወሓዚ ምስ በጽሑ ድማ ንዳዊቶም ናብቲ ውሽጢ ወሓዚ ደርበይዋ ተሳጊሮም ድማ ኣብቲ ኣደባባይ ናይ ንጉስ ደንቀዝ በጽሑ እሞ ኣብቲ ግዜ ልክዕ ከም ናይ በዓል ፍቅርተ ክርስቶስን ወለተ ጴጥሮስን ንሶም ድማ መከራ በጽሖም ንጉስ ድማ ከይተቐትሉ ከም ዝእሰሩ ገበረ ኣብ ጸልማት እስር ቤት ድማ 5 ዓመታት ምስ ኣሕለፉ ውዑይ ምግቢ የምጽአሎም ነበሩ ንሶም ግን ምግቦም ሰማያዊ ስለ ዝነበረ ኣይተንከፍዎን ድሕሪ 5 ዓመት ድማ እቲ ኩሉ ምግቢ ብተኣምራት ብምውዓዩ ትኪ እናውፅአ ተረኽበ ኣቡነ ዘርአብሩኽ ድማ ካብ እስሮም ተፈትሑ እግዚአብሔር ድማ ኣብ ልዕሊ እቲ ከሓዲ ንጉስ ፈሪዱ ፋሲል ነገሰ ሃይማኖት ተመለሰ እዞም ጻድቕ ድማ ኣብ ውሽጢ ኣባይ ወሓዚ ዝደርበይዋ ዳዊቶም ከይረሓሰት ማይ ረኸብዋ ጎጃም ምስ በጽሑ ድማ ንሰይጣን ንዕኦም መሲሉ ከስሕት ስለ ዝረኸብዎ ናብ ውሽጢ ኣስጠምዎ ብዝተረፈ ዘመኖም ኣቡነ ዘርአብሩክ ብዙሕ ተጋድሎኦም ጥሪ 13 ዓረፉ ሰራሒ ድንቂ ኣቦ ስለ ዝኾኑ ሎሚ እውን ኣብ ግሺ ብዙሕ ተኣምራት ይገብሩ ኣለዉ ኣቡነ ዘርአብሩክ ናብ ውሽጢ ሲኦል ኣትዮም ዝጽልዩ ዝነበሩ ዓብይ ጻድቅ ኣቡነ ዘርአብሩክ ዕረፍቶም እዩ እዞም ጻድቅ ካብ ኩሎም ቅዱሳን ብዝበለጸ 12 ክንፊ ዝተዋሃቦም ክኾኑ ከለዉ ብ12 ክንፎም ድማ ናብ ሰማይ ኣንፈት ኩሉ ገሃነመ እሳትን ሓሊፎም ብምኻድ ቀጥታ ኣብ ቅድሚ ናይ ስሉስ ቅዱስ ዙፋን ይቆሙ ከም ዝነበሩ ቅዱስ ገድሎም ይነግር ብጣዕሚ ዘደንቕን ካብ ኣእምሮ ንላዕሊ ዝኾነ ነገር ድማ ኣቦና ን7 መዓልቲ ኣብ በቢመዓልቲ ን7 ሰዓታት ዝኣክል ኣብ ውሽጢ ሲኦል ቆይሞም ይጽልዩ ነበሩ ኣቡነ ዘርአብሩክ ከም ናይ ኣቡነ ተክለ ሃይማኖት ንጸሎት ብምቋም ብዙሓት ሓደ እግሮም ክሳብ ዝስበር ብብዙሕ መከራ ተጋዲሎም እዮም ምስ 24 ካህናተ ሰማይ ሓቢሮም መንበሩ ምእንቲ ከዓጥኑ ካብ ፈጣሪኦም ተኣዚዞም ዓጢኖም እዮም ጎይታና ንኣቡነ ዘርአብሩክ ፍጥረታት ብዘይካ ምፍጣር ዘይሃቦም ስልጣን የለን እግዚአብሔር ብጽኑዕን ቅዱስን ዝኾኑ ኣቡነ ዘርአብሩክ ኣነ ካብ ስልጣነይ ስልጣን ካብ ክብረይ ድማ ክብሪ ካብ ጥበበይ እውን ጥበብ ካብ ተኣምራተይ ድማ ተኣምራት ካብ ውህበተይ ድማ ውህበት ካብ ትዕግስተይ ድማ ትዕግስቲ ካብ ፍቕረይ ድማ ፍቕሪ ካብ ትሕትናይ ድማ ትሕትና ሂበካ ኣለኹ እሞ ኩሉ ኣብ ትሕቲ ስልጣንካ ኮይኑ ይተኣዘዘልካ ዝብል ብጣዕሚ ዘደንቕ ቃል ኪዳን እዩ ዝሃቦም ፍሉይ ሃብትታት ድማ ኩሉ ሃቦም በዚ ዕለት በዓለ ዕረፍቶም እዩ ልደቶም ድማ 13 ታሕሳስ በረከቶም ምስ ኩላትና ደቆም ይንበር ብጸሎቶም ድማ እግዚአብሔር ኣምላኽ ይቕረ ይበለልና ኣሜን ኣቡነ ዘርአብሩክ ብበረከቶም ይሕደረና ኣሜን ከምኡውን ሰውኣቱ ቅዱሳን 7 ቅዱሳን እዞም ሰውኣቱ ደቂቅ ካብ ሃገረ ኤፌሶን ዝተረኸቡ ክኾኑ ከለዉ ናይ ንጉስ ዳኬዎስ ናይ መዛግብቲ ሓለውቲ ነበሩ ንጉስ ኣምልኮ ጣዖት ኣብ ዝኣወጀ ግዜ ምስቲ ኮንቶ ኣምልኮ ስለ ዘይተሓባበሩ ተተሓሒዞም ተወንጀሉ ሒዞም ድማ ኣሰርዎም ንጉስ ድማ ናብ ካልእ ቦታ ክኸይድ ከሎ ምናልባት ክሳብ ዝምለስ ክቕየሩ ይኽእሉ እዮም ኢሉ ብምሕሳብ ካብ ዝተኣሰርዎ ፈቲሕዎም ከደ ንሶም ግን ናይ ንጉስ ኣገልገልቲ ምዃን ገዲፎም ናብ ሓደ ጎቦ ወፂኦም ኣብ ውሽጢ በዓቲ ተቐመጡ ንጉስ ኣብ ዝኸዶ ከም ዝተመልሰ ኣብ ዝሰምዑ ግዜ ናይቲ በዓቲ ማዕጾ ዓፂዮም ተቐመጡ ካብ ወገን ጭፍራታት ዝኾነ ሓደ ፈታዊኦም ነበረ ካብ ዕዳጋ ስንቂ ክገዝኡ በብተራ ክወፁ ይርእዮም ስለ ዝነበረ ሕጂ ግን ስለ ዝጠፍእዎ ንሱ ናብ በዓቶም ከደ እቲ ማዕጾ ተዓጽዩ ስለ ዝረኸቦ ብጥምየት ዝሞቱ ስለ ዝመሰሎ ዓብይ ሰሌዳ ኣምፂኡ ገድሎም ጽሒፉ ብቐዳድ ቦታ ናብቲ ውሽጢ በዓቲ የእተዎ እዞም 7 ቅዱሳን ብናይ እግዚአብሔር ፈቃድን ትእዛዝን ን372 ዘመናት ደቀሱ
ዳኪዎስ ድማ ሞይቱ ስጋብ ቴዎዶስዮስ ብዙሓት ነገስታት ነገሱ። ኣብ ናይ ንጉስ ቴዎዶስዮስ ዘመን ትንሣኤ ሙታን የለን ዝብሉ መናፍቃን ተላዒሎም ብዙሓት ተኸተልዎም እሞ በዚ ግዜ ትንሣኤ ሙታን ከም ዘሎ ግልጽ ገይሩ ምእንቲ ክምህር ለዋህ ኣምላኽና ነዞም 7 ቅዱሳን ካብ ዝሞቱ ድሕሪ 372 ዓመት ካብ ሞት ኣተንስኦም። ካብዞም ቅዱሳን ሓደ መግቢ ምእንቲ ክገዝእ ናይ ንጉስ ዳኪዎስ ኣርማ ዘለዎ ሳንቲም ሒዙ ናብ ሹቕ ወፀ። ኣብ ኣንፈት ናይታ ከተማ ድማ ናይ መስቀል ምልክት ረኣየ። ኣብ ውሽጢ እቲ ቀጽሪ ድማ ናይ ጎይታና ስሙ ክጽዋዕ ሰምዐ እሞ እምበር ከእዛ ሃገር ኤፌሶን ዶ እያ ብማለት እንተሓተተ እወ ኤፌሶን እያ በልዎ። ዝሓዞ ናይ ዳኪዎስ ምስም ዝተቐረጸሉ ሳንቲም ነቲ በዓል ድንኳን እንተሃቦ ሰባት ተኣኪቦም ምሳኻ ዝተሓብአ መዝገብ ኣሎ ኢሎም መርመርዎ። ናብ ኤጲስቆጶስ ኣባ ቴዎድሮስን ናብ ንጉስ ቴዎዶስዮስን ድማ ወሰድዎ። ንጉስን ኤጲስቆጶስን ድማ ካበይ ኢኻ በልዎ። ንሱ ድማ ካብ ንጉስ ዳኪዎስ ዝረኸብዎ ክብሪ ገዲፎም ኣብ ውሽጢ በዓቲ ደቂሶም ከም ዝነበሩ ምስ ነቑሑ ድማ ዝምገብዎ ደልዮም ንሱ ናብዚ ድንኳን ከም ዝመፀ ነገሮም። ንጉስን ኤጲስቆጶስን ድማ እቶም ህዝቢ ተኸቲሎም ብሓንሳብ ናብቲ በዓቲ መፁ። ናብቲ በዓቲ ኣብ ዝበፅሑ ግዜ 6 ቅዱሳን ተቐሚጦም ምስ ረኸብዎም ታሪኾም ዝተፅሓፈሉ ዓብይ ሰሌዳ ድማ ረኸቡ። እቲ ዘመን ድማ 372 ዓመት ከም ዝኾነ ፈለጡ። ንጉስን ኤጲስቆጶስን ድማ ምስቶም ህዝቢ ኮይኖም ብጣዕሚ ኣድኒቖም ንእግዚኣብሔር ኣመስገኑ። ትንሣኤ ሙታን የለን ዝብሉ ዝነበሩ ድማ ነዚ ድንቂ ተኣምር ርእዮም ብርግጽ ትንሣኤ ሙታን ከም ዘሎ ብግልጽ ርእዮም ኣመኑ። ነዞም 7 ቅዱሳን ኣብ ዝሓተትዎም ግዜ ኣብ ልዕሊኦም ዝኾነ ነገር ኩሉ ነገርዎም። ድሕሪኡ ተመሊሶም ደቀሱ። ንነብሶም ድማ ናብ ኢድ እግዚአብሔር ሃቡ። ንጉስ ድማ ናይ ወርቂ ሳጽን ኣስሪሑ ንስጋኦም ኣብኡ ኣንበሮ። ካብ ስጋኦም ድማ ብዙሕ ዘደንቑ ተኣምራት ተገሊጾም ተረኣዩ። ናይዞም ዝኸበሩ ቅዱሳን ስሞም ድማ መክሲሚያኖስ፣ ታምኪሮስ፣ መርዳዲሞስ፣ ዮሃንስ፣ ቆስጠንጢኖስ፣ ዲዮናስዮስን ኣዝሚናን ይበሃሉ። ረድኤት በረኸቶም ይሕደረና፣ ብጸለቶም ይምሓረና ኣሜን። ከምኡውን በዚ ዕለት ጥዕና ረኺቦም ከይድቅሱ ኣብ ትሕቲ ምንጻፎም እሾኽ ዝጉዝጉዙ ዝነበሩ ጻድቕ ኣባ ነካሮ ዕረፍቶም እዩ። ጻድቕ ኣባ ነካሮ መታን ጥዕና ረኺቦም ከይድቅሱ ኣብ ትሕቲ ምንጻፎም እሾኽ ብምጉዝጓዝ መዓልትን ለይትን ብዓቢ ተጋድሎ እናተጋደሉ ዝነበሩ ዓብይ ኣቦ እዮም። ካብ ትሕትናኦም ዝተለዓለ ሓላዊ ኣፍ ደገ ናይቲ ገዳምን ተኸናኻኒ ኣትክልትን ኮይኖም እናገልገሉ ብጾምን ጸሎትን ብጽኑዕ ይጋደሉ ነበሩ። ኣብቲ ገዳም ድማ ብመንፈስ ቅዱስ ዝተሰወረ ኩሉ ብግልፂ ዝርኢ ሓደ ዝበቕዐ መነኮስ ኣሎ። እቲ ዝበቕዐ መነኮስ ኣብ ሓደ ለይቲ ራእይ ረኣየ። ኣብ ላዕሊ ቦታ ቆይሙ ኣብ ትሕቲኡ ፍረኡ ወሓይዝ ዝኸበብዎ በብዓይነቱ ዝኾነ ኣትክልቲ ኣሎ። ኣባ ነካሮ ኣብ ማእከሎም ኮይኑ በቲ ሓደን ማይን የስትዮም ነበረ። በቲ መነኮስ ድማ ኦ ኣባ ነካሮ እዚ ኣትክልቲ ናይ መን እዩ በሎ። ኣባ ነካሮ ድማ ኣነ ንዝተኸልክዋ እዩ በሎ። እቲ መነኮስ ድማ ካብ ፍሬኣ ክትህበኒ እደሊ ኣለኹ ምስ በሎ ኣባ ነካሮ 3 ናይ ሮማን ፍረታት ቆሪጹ ሃቦ። እቲ መነኮስ ድማ ብልብሱ ቋጸረን። እቲ መነኮስ ካብ ድቃስ ምስ ተንስአ ነተን ናይ ሮማን ፍረታት ረኸበን። ሽዑ ንሽዑ ድማ ናብ ኣባ ነካሮ ኸይዱ ነካሮ ሓወይ በዛ ለይቲ ርኢኻኒ ዶ ኢሉ ሓተቶ። ኣባ ነካሮ ከዓ እወ ሪኤካ እየ 3 ናይ ሮማን ፍረታት እውን ሂበካ በሎ። በዚ ግዜ እቲ መነኮስ እናጎየየ ናብቲ ገዳም ከይዱ እቲ ዝኾነ ንኣበምኔትን ንኹሎም መነኮሳትን ተዛረበ። እተን ናይ ሮማን ፍረታት ድማ ኣውፂኡ ኣርኣዮ። እቶም መነኮሳት ድማ ካብ ናይ ኣባ ነካሮ ቅድስና ዝተለዓለ ኣድነቑ። ናይ ሮማን ፍረ ዝፈሪ ኣብ ክረምቲ ስለ ዝኾነ ኣብቲ
ጊዜ እቲ ድማ ወቕቲ ሓጋይ ስለ ዝነበረ ናይ ሮማን ፍረ ኣብ ሓጋይ ኣይርከብን። እቶም መነኮሳት ድማ ንኣባ ነካሮ ኣብ ታሕተዋይ መዓርግ ስለ ዝገበርዎ ሓዚኖም ኣብ ላዕለዋይ መዓርግ ክገብርዎ ደልዮም ናብኡ ኣብ ዝኸዱ ጊዜ ሰኣንዎ ስለ ዝተሰወሮም። ንሳቶም ድማ ኣብ ሰኣንዎ ጊዜ ብጣዕሚ ሓዘኑ። ድሕሪ እዚ ድማ በዛ ዕለት ከም ዝዓረፈ መጻእተኛታትን ቁኑዓት ኣቦታትን ነገርዎም። ናይ ኣባ ነካሮ ረድኤት በረኸቱ ይሕደረና፣ ብጸሎቶም ድማ ይምሓረና ኣሜን። ጥሪ 13 ዝኽበሩ ናይ ቅዱሳን በዓላት ድማ ኣቡነ ዘርአብሩክ ኢትዮጵያዊ ዕረፍቶም 7 ቅዱሳን ደቂቀ ቅዱሳን ከኤፌሶን፣ ቅዱስ ኣባ ነካሮ፣ ቅዱስ ቃሮስ። ወርሓዊ በዓላት ድማ እግዚአብሔር አብ፣ ቅዱስ ሩፋኤል ሊቀ መላእክት፣ ቅዱስ አስከናፍር፣ 13 ግሁሳን ጻድቃን፣ ቅዱስ አርሳኒዮስ ጠቢብ፣ 97 ነገደ መላእክት። እዚኦም ናይ ዕለት 13 ጥሪኦም በረከት ናይ ኩሎም ቅዱሳን ይሕደረና ኣሜን። ከምኡውን ናይ 14 ጥሪ ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥሪ 14 ጻድቅ አቡነ አረጋዊ ኣቦይ ልደቶም እዩ። ኣብ 12 ዓመት ምስ ካሓርቲ ነገስታት ስለ እምነታ ተጋዲላ ብሰማዕትነት ዝዓረፈት ቅድስቲ ምህራኤል እውን ዕረፍታ እዩ። ኣቡነ አርኬሌድስ ዕረፍቱ እዩ። ቅዱስ መክሲሞስ ብሰማዕትነት ዓረፈ። ቅድስቲ እምራይስ ብሰማዕትነት ዓረፈት። ናይ ዝኸበረ ህፃን ቅዱስ ቂርቆስ ማሕበር ዝኾኑ 4034 ሰባት ብሰማዕትነት ዓረፉ። በረከቶም ይሕደረና ኣሜን። ሰማዕት ቅድስቲ ምህራኤል። እዛ ዝኸበረትን ዝተመስገነትን ቅድስቲ ምህራኤል ጥምዋህ ካብ ዝበሃል ሃገር ዝተረኽበት ሰማዕት እያ። ወለዳ ካህን ኣቦኣ ዮሃንስን ኣዲኣ ኢላርያን ንእግዚአብሔር ዘምልኹ ቁኑዓ ስለ ዝኾኑ ንዓኣ እውን ብሃይማኖት ብምግባርን ኮትኩይቶም ኣዕበይዋ። መጀመርያ እውን ውላድ ስለ ዘይነበሮም ብመብፃዓ ድሕሪ ብዙሕ ዘመን እዮም ዝረኸብዋ። መብፃዕኦም በፂሕሎም ንቅድስቲ ምህራኤል ምስ ወለድዋ ፍርሓት እግዚኣብሔርን ናይ ቤተ ክርስቲያን ትምህርትን እናምሃሩ ኣዕበይዋ። ቅድስቲ ምህራኤል ድማ 12 ዓመት ኣብ ዝኾና ጊዜ ኣብ ልዕሊኣ ብዝሓደረ ብናይ መንፈስ ቅዱስ ህያብ ዘደንቑ ተኣምራት ክሰርሕ ጀመረት። ከሓዲ ንጉስ ዲዮቅልጥያኖስ ምስ ነገሰን ንኣምልኾተ ጣዖት ብኣዋጅ ኣብ ዝኣወጀ ጊዜን ቅድስቲ ምህራኤል ስለ ጎይታና ኣምላኽነት መስኪራ ሰማዕት ክትከውን ተመነየት። ድሕሪ እዚ ድማ ብቁፅሪ ሓሳብ ተላዒላ ናብ ገምገም ባሕሪ ብምኻድ ኣብ መርከብ ተሳፊራ ከይዳ ስሙ ፍልፍያኖስ ናብ ዝበሃል ናብ ናይ ዲዮቅልጥያኖስ መኮንን በጽሐት እሞ ብመርከብ ክትጓዓዝ ከላ ድማ ካልኦት ስለ ቅንዕቲ እምነት ተዋህዶ ሰማዕትነት ንምቕባል ዝተቐራረቡ ሰማዕታት ረኺባ ምስኦም ነበረት። ኣብ ቅድሚ እቲ መኮንን ቆይማ ድማ ሓቀኛን ክምለኽ ዝግብኦ ኣምላኽ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጥራይ ምዃኑ መስከረት። እቲ መኮንን ድማ ስለ ንእስነታ ራርዩላ ካብቶም ካልኦት ፈልዩ ክገድፋ ደለየ። ነገር ግን ቅድስቲ ምህራኤል እቲ መኮንን ከም ዝገድፋ ፈሊጣ እቲ ዝተመነየቶ ሰማዕትነት ከትርፈላ ምዃኑ ኣብ ዝረኣየት ጊዜ ደጊማ ነቲ መኮንን ነቶም ዝረኸሱ ኣማልኽቱን ብድፍረት ረገመትሉ ጸረፈቶም። ድሕሪ እዚ ድማ እቲ መኮንን ብጣዕሚ ተቆጢዑ ጽኑዓት ብዝኾኑ ዝተፈላለዩ ስቃያት ኣሰቃያ። ካብታ ቅንዕቲ ሃይማኖታ ከዓ ሸንጊሉ ክመልሳ ከም ዘይተኻኣሎ ምስ ፈለጠ መርዛማት ተማምን ዕንቅርቢት ናብ ዘለዎ ጉድጓድ ደርበያ። ምስ ቅድስቲ ምህራኤል ድማ ካልኦት ብዙሓት ሰማዕታት ብሓንሳብ ተደርበዩ። ኣብዚ ጊዜ ድማ ዝተኣዘዘ ናይ እግዚኣብሔር መልኣክ ንቅድስቲ ምህራኤል ተገለጸላ እሞ ካብ ጎይታና ዝተዋሃባ ቃል ኪዳን ኣረከባ። ድሕሪ እዚ ነብሳ ናብ እግዚኣብሔር ኣሕሊፋ ሂባ ንናይ ሰማዕትነት ኣኽሊል ተጎናጸፈት። ምእመናን ድማ ነቲ ዝኸበረ ስግኣ ካብቲ መርዛማት ተማምንትን ዕንቅርቢትን ዘለዎ ቦታ ኣውፂኦም ብኽብሪ ቀበርዋ። ድሓር ድማ ወለዳ ጓሎም ቅድስቲ ምህራኤል ስለ እምነታ መስኪራ ብኽብሪ ሰማዕት ምዃና ኣብ ሰምዑ ጊዜ ምስ ብዙሓት ደቂ ሃገሮም መጺኦም ነቲ ዝኸበረ ስግኣ ኣፍሊሶም ናብ ሃገሮም ወሰድዎ። ብዝጸበቐት
ቤተ ክርስቲያን ሰሪሖም ድማ ንስግኣ ኣብ ውሽጣ ኣንብእ ዘንበርዎ ጊዜ ምስ አንበርዎ ጊዜ ድማ ካብቲ ናይ ሰማዕትነት ዝኾነት ቅዱስ ስግኣ ብዙሕ ኣገራሚ ተኣምራት ተፈጺሞም ተረኣዩ። ረድኤት በረኸታ ይሕደረና ብጸሎታ ይምሓረና ኣሜን። ከምኡውን ቅድስቲ እምራይስት እዚያውን ተመሳሳሊ እስማትን እዛ ቅድስቲ ድማ ካብ ዝኸበሩ ቁኑዓት ክርስቲያን ዝተወለደት እያ። ፍርሃት እግዚአብሔርን ስርዓተ ቤተ ክርስቲያንን እናተምሃረት ድማ ዓበየት። ሓደ መዓልቲ ድማ ማይ ክትቀድሕ ናብ ወሓዚ ክትወርድ ከላ ተታሒዞም ስለ ክርስቶስ ተኣሲሮም ዝሳቀዩ ሰማዕታት ረኣየት እሞ ንሳቶም ድማ ጳጳሳትን ቀሳውስትን ዲያቆናትን እዮም። ኣብዚ ጊዜ ቅድስቲ እምራይስ ድማ ናብቲ ጭፍራ መኮንን ቀሪባ ኣነ እውን ብኣምላኽ ናይዞም ቅዱሳን ብጎይታናን ኣምላኽናን ብመድሓኒናን ኢየሱስ ክርስቶስ ዝኣምን ክርስቲያን ስለ ዝኾንኩ ንስመይ ምስ ኣስማቶም ጽሒፍካ ናብ ናይ ሰማዕትነት ኣደባባይ ኣብጽሓኒ በላቶ። ንሱ ድማ ንስማ ምስ ናይቶም ሰማዕታት ስም ጽሒፉ ምስኦም ኣሰራ እሞ ኣብ ቅድሚ እቲ ከሓዲ መኮንን ቁልቁያኖስ ኣቆማ። እቲ መኮንን ድማ ንሰማዕታቱ መታን ክሰግድ ብብዙሕ ናይ ሽንገላ ቃላት ሓባበላ። ነገር ግን ቅድስቲ እምራይስ ንናይ ጎይታና ኣምላኽነት እናመስከረት ናይቲ መኮንን ጣዖታት ረገመትሉ። እቲ መኮንን ድማ ብጣዕሚ ተቆጢዑ ክሳዳ ብሴፍ ኣቁረጾ እሞ ንሰማዕትነታ ብዓወት ፈጺማ ናይ ክብሪ ኣኽሊል ተጎናጸፈት። ረድኤት በረኸታ ይሕደረና ብጸሎታ ይምሓረና ትብዓታ ድማ ምስ ኩላትና ህዝበ ክርስቲያን ተሕድረልና ኣሜን። ከምኡውን ቅዱስ አቡነ አርኬሌደስ ግብፃዊ ብትውልዱ ካብ ሃገረ ሮሜ ካብ ዓበይቲ ወገናት እዩ። ኣቦኡ ዮሃንስ ኣዲኡ ድማ ሰንደሊቃ ክበሃሉ ከለዉ ክልቲኦም ከዓ ንናይ እግዚአብሔር ሕጊ ዝሕልው ሓቀኛታት ነበሩ። ቅዱስ አርኬሌደስ ዕድሚኡ 12 ዓመት ኣብ ዝኾነ ጊዜ ድማ ኣቦኡ ዮሃንስ ሞተ። ድሕሪኡ ኣዲኡ ሰበይቲ ከተመርዕዎ ሓሰበት እሞ ንሱ ግን ፈቃደኛ ኣይነበረን። ኣቦኡ ብሂወተ ስጋ ከሎ ንጉስ ዝሾሞ ስለ ዝነበረ ኣዲኡ ሕጂ እውን ናብቲ ንጉስ ከይዱ ናይ ኣቦኡ ሽመት መታን ክቕበል ንኣርኬሌደስ መኸረቶ። ነቲ ንጉስ ዝውሃብ ህያብን ኣገልግሎትን ጌራ ብዙሕ ገንዘብ ኣትሒዛ ለኣኸቶ። ንሱ ድማ ኣብ መርከብ ተጻዒኑ እናኸደ ዓብይ ንፋስ ተለዓለ እሞ እቲ ማዕበል ድማ ሓየሎም። እታ መርከብ ድማ ተሰብረት። ቅዱስ አርኬሌደስ ድማ ኣብ ልዕሊ ሓንቲ ናይ መርከብ ስባር ጣውላ ተንጠልጢሉ ናብ መሬት በጽሐ። ካብቲ ባሕር ምስ ወፀ ማዕበል ዝተፍኦ ሓደ በድኒ ስለ ዝተረኸበ ተቐሚጡ ስለ እቲ በድኒ ኣልቀሰ። ናይ ዓለም ሓላፍነትን ንሱ እውን ምስ ሞተ ሓመድነቱ ሓሰበ። ንነፍሱ ድማ ገሰጻ። ናይቲ ዝቐንዐ መንገዲ መታን ክመርሖ ድማ ናብ ጎይታናን ኣምላኽናን ኢየሱስ ክርስቶስ ለመነ እሞ ነዊሕ መንገዲ ምስ ተጓዓዘ ኣብ ውሽጢ ሶርያ ብስም ቅዱስ ሮማኖስ ናብ ዝተሰርሐት ሓንቲ ብርኽ ዝበለት ገዳም በጽሐ። ካብ ገንዘቡ ምስኡ ዝተረፈ 200 ናይ ወርቂ ዲናር ነቲ ኣበምኔት ሃቦ። ኮመንኩሶ ድማ ሓተቶ። መጀመርታ እውን አርኬሌደስ ቅድሚ ምምጽኡ ነቲ ኣበምኔት መንፈስ ቅዱስ ናይ ምምጽኡ ነገር ኣረዲእዎ ስለ ዝነበረ ንሱ ናብኡ ምስ በጽሐ ደስ በሎ። ኩሎም መነኮሳት ምስ ጸለይሉ ከዓ ኣመንኮሶ። ድሕሪዚ ዝኸበረ አርኬሌደስ ጽኑዕ ተጋድሎ ክጋድል ጀመረ። ክጽሊ ውዕል ክጽሊ ሓድር ኩሉ ጊዜ በብ7 መዓልቲ ዝጸውም ኮነ። እግዚአብሔር ድማ ሃብቲ ፈውሲ ሂብዎ ንብዙሓት ሕሙማት ፈወሶም። ድሕሪዚ ገጽ ኣንስቲ ከቶ ከይርኢ ድማ ኢሉ ምስ ጎይታና ቃል ኪዳን ኣተወ እሞ ኣዲኡ ድማ ን12 ዓመት ዝኣክል ናይ ወዳ ዜና ምንም ስለ ዘይሰምዐት ኣበይ ከም ዘሎ ስለ ዘይፈለጠት ዝሞተ ስለ ዝመሰላ ድማ ብጣዕሚ ሓዘነት። ናይ ኣጋይሽን ናይ መጻእተኛታትን መቐበሊ ዝኸውን ቤት ሰሪሓ ናይ መንገዲ መሕደሪ ገበረቶ። ኣብ ሓንቲ ዕለት ዘሕደረቶም ኣጋይሽ ድማ ናይ ቅዱስ አርኬሌደስ ዜና ክዛረቡ ሰምዓቶም። እቶም ኣጋይሽ ስለ ቅድስናኡን ስለ ተጋድሎኡን ዘርእዮም ምልክታትን ተኣምራታትን ናይ መልክዑን ጽባቐን ክዘራረቡ ሰሚዓ ወዳ ከም ዝኾነ ፈለጠት እሞ እቶም መንገደኛታት ድማ ስለ ስርሑ ሓተተቶም እሞ ንኹሉ ስርሑ ነገርዋ።
ወዳ ብህይወት ከም ዘሎን ህያው ከም ዝኾነን ተረድአት እሞ ኣብቲ ግዜ ተንሲኣ ናብቲ ዝነበረ ሮማኖስ ገዳም ከደት። ናብ ወዳ ናብ ቅዱስ አርኬሌደስ እንሆ ገጽካ መታን ክርኢ ደልየ ኣነ ኣዴኻ መጽእ ኣለኹ ኢላ መልእኽቲ ለኣኸትሉ እሞ ወዳ ቅዱስ አርኬሌደስ ድማ ከቶ ገጽ ናይ ኣንስቲ ከይርኢ ምስቲ ክቡር በዓል ቤት ምስ ጎይታይን ኣምላኸይን ኢየሱስ ክርስቶስ ምስ ቃል ኪዳን ስለ ዝኣተኹ ቃል ኪዳነይ ከፍርስ ኣይከኣለንን ኢሉ መሊሱ ናብኣ ለኣኸ። ኣዲኡ ድማ ንገጽካ እንተዘይ ኣርኣኻኒ ኣነ ናብ ጫካ ክኸይድ እየ ኣራዊት ድማ ክበልዑኒ እዮም ኢላ ለኣኸትሉ። ቅዱስ አርኬሌደስ ድማ ኣዲኡ እንተዘይሪኣቶ ከም ዘይትገድፎ ንሱ ድማ ምስ እግዚኣብሔር ዝኣተወ ቃል ኪዳን ከፍርስ ስለ ዘይከኣሎ ኣብ ዝፈለጠ ግዜ ነፍሱ ክወስዳ ናብ እግዚኣብሔር ለመነ። ድሕሪ እዚ ድማ ነቲ ሓላዊ ኣንፈት ነደይ ናባይ መታን ክትኣቱ ፍቐደላ በሎ። ኣዲኡ ድማ ናብ ውሽጢ ኣብ ዝኣተወት ግዜ ወዳ ቅዱስ አርኬሌደስ ሞይቱ ረኸበቶ እሞ ብዓብይ ድምፂ ብምእዋይ ኣልቀሰት። ናታ ነፍሲ እውን መታን ክወስድ ናብ እግዚኣብሔር ለመነት። ጎይታና ድማ ልመናኣ ተቐቢሉ ንነብሳ ወሰደ። ኣደን ወድን ድማ ብከምዚ ዓይነት ኩነታት ምስ ዓረፉ ናይ ክልቲኦም ስጋኦም ፈልዮም ክቐብርዎ ክብሉ ናይ ቅዱስ አርኬሌደስ ሬሳ በድኒ ብናይ ሰብ አንደበት ክዛረብ ጀመረ። ናይ ኣደይ ስጋ ካብ ስጋይ ኣይትፍለይዎ ብህይወት ከላ መታን ክትርእየኒ ንልባ ስለዘየደሰትክዎ ዝብል ቃል ካብ ሬሳ ናይ አርኬሌደስ ወፀ። ነዚ ቃል ኣብ ሰምዑ ግዜ ብጣዕሚ ኣድኒቆም ንእግዚኣብሔር ምስ ኣመስገኑ ንክልቲኦም ኣብ ውሽጢ ሓደ መቃብር ቀበርዎም። ጎይታና ድማ ኣብ ልዕሊ ስጋ ናይ ቅዱስ አርኬሌደስን ኣዲኡን ዓብይ ፈውሲ ስለ ዝገለጸ ኣገራሚ ተኣምራት ክረኣዩ ጀመሩ። ብሞት ድሕሪ ምዕራፋ በድኑ ኣፍ ኣውፂኣ ዝተዛረበት እዚ ዓብይ ጻድቕ ብስሙ ዝተሰየመ ዓብይ ገዳም ኣብ ትግራይ ተንቤን ሃገረ ሰላም ይርከብ። ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን ኣሜን ለይኩን። ከምኡውን ኣቡነ አረጋዊ ዘሚካኤል ዘደብረ ዳሞ እዚ ኣቦ እዚ ድማ ንገዳም ደብረ ዳሞ ዝገደመ ኣቦ ኮይኑ ትውልዲ ሃገሩ ሃገረ ቁስጥንጥንያ ዘሮም እዩ። ወለዱ ካብ ወገን ነገስታት ሮማ ኮይኖም ኣቡኡ ይስሐቅ ኣዲኡ ከዓ ቅድስቲ ዕድና ይበሃሉ። እዞም ክልተ ሰብ ኪዳን ወለዲ ጻድቃን ፈራሕቲ እግዚኣብሔር ክልተ ውላድ ወለዱ። ንሳቶም ድማ እቲ ቀዳማይ ቴዎድሮስ እቲ ካልኣይ ከዓ ገብረ ኣምላኽ ዓብደል መሲሕ ኣቡነ ዘሚካኤል አረጋውን እዮም። እዚ ዓብደል መሲሕ ዝብል ስም ናይ ኣዲኡ ሲም እዩ። ትርጉሙ ድማ ገብረ ኣምላኽ ማለት እዩ። እዚ ህፃን እዚ ብጥበብን ብፍርሓት እግዚኣብሔርን ድሕሪ ምዕባዩ ናብ መምሃራን ቅድስት ቤተ ተዋህዶ ክርስቲያን ብምኻድ ብሉይን ሓዲስን ብምሉእ 81 መጽሓፍቲ ኣጠናቂቁ ተምሃረ። ኣብ ግዜ ትምህርቱ መንፈስ ቅዱስ ይሕግዞ ስለ ዝነበረ ድማ ሓደ ግዜ እንተ አንቢብዎ ኣብ ልቡ ይሓድር ነበረ። ንጉሆን ምሸትን ናብ ቅድስት ቤተ ክርስቲያን ይመላለስ ነበረ። እዞም ክቡራን ወለዲ ኣቡነ አረጋዊ ካብቶም ክቡራን ዝበሃሉ ቤተ መንግስቲ ሮማ ጓል ኣሕፀይዎሞ እንተኾነ ግና ኣቡነ ዘሚካኤል ኣቡነ አረጋዊ መንፈስ ቅዱስ ካብ ህፃንነቱ ኣትሒዙ ምስኡ ስለ ዘይነበረ ነቲ ዓለማዊ ሕፀ ነፀጎ። ድሕሪ ነዊሕ እዋን ካብ ሃገሩ ሃገረ ቁስጥንጥንያ ዘሮም ናብ ካልእ ሃገር ማለት ናብ ጽርኢ ኣቡነ ጳኩሚስ ናብ ዝርከብሉ ዓብይ ገዳም ዳውናስ ዝተባሃለ በፂሑ 7 ዓመት ምስ ተቐመጠ ናብ ሮማ ተመሊሱ ክምህር ከሎ ዜና ሃገርናት ሰሚዑ ንኽመጽእ ምስ ተበገሰ ቅዱስ ሚካኤል ብኽንፉ ተሰኪሙ ኣክሱም ኣብጽሖ። ካብቶም ናይ ኣቡነ ጳኩሚስ መነኮሳት ሓደ መነኮስ ንኣቡነ ዘሚካኤል ንስኻስ ህፃን ኢኻ ካበይ ከመጽእካ ኢሉ ሓተቶሞ። ንሱ ድማ ካብ ሮማ እየ መጽአ በሎ እሞ ናብ ኣባ ጳኩሚስ ዳ ኣብጽሓና በሎ። ሽዑ ዘረብኡ ሰሚዑ ናብ ኣቡነ ጳኩሚስ ወሰዶ። ቅዱስ ኣቡነ ጳኩሚስ ርኢ ምስ ኣበሎ ኣዝዩ ተሓጒሱ ሰዓሞ። ረድኤት እግዚኣብሔር ዝሓደሮ ህፃን ምዃኑ እውን ፈለጠሞ ኣዝዩ ፈተዎ።
አቡነ ጳኩሚስ ብምንታይ ምክንያት ናባይ መጽኢካ ዝብል ሕቶም ሳቀረበሉ እቲ መምጽኡ ብዝርዝር ሓደ ብሓደ ገለጸሉ። ማለት ንምንኩስና ምዃኑ አቡነ ጳኩሚስ ድማ ዝወደይ ንስኻ ወዲ ንጉስን ንእሽቶን ኢኻ እሞ ምንኩስና ከዓ ቀሊል ኣይኮነን። ንሱ ከዓ ድሓን ኣቦይ ካብ ናይ ምድሪ መንግስትስ ናይ ሰማይ መንግስቲ ስለ ዝመረጽኩ ክኽእሎ ሓይሊ መንፈስ ቅዱስ ክሕግዘኒ ከኣምን እየ በለ። ከምዚ ድሕሪ ምባሉ አቡነ ጳኩሚስ በል ወደይ ቅዱስ መጽሐፍ ከተገልግል ክትከይድ ከለኻ ሰብነትካ ንሕማም ኣዳሉ ከም ዝበለ ሲራክ ኣብ ምዕራፍ 2:5 ከም ዝበለ ከምቲ ወርቂ ብሓዊ ገይሮም ዝፍትንዎ ሓቀኛ ሰብ ድማ ብሕማምን ሽግርን ጥሜትን ጽምእን ዓቕልን ይፍትንዎ። ንስኻ ድማ ገለ ቁሩብ ተፈተን በሎ። አቡነ ዘሚካኤል አቡነ አረጋዊ ግና ብጾም ብጸሎት ብስግደት ብትግሃት ተራድኦ ልዕሊ ኩሎም ፈለስቲ ኮይኑ ተረኽበ ኣድነቕዎ። ስለዚ እውን አቡነ ጳኩሚስ ነዚ ኩሉ ትግሃት ድሕሪ ምርኣይ ኣስኬማ መላእኽቲ ልብሰ ምንኩስና ኣልወሶ። ከምዚ ኢሉ ከዓ ባረኾ። እግዚአብሔር ንኣቦታተይ እንጦንዮስ ኣባ መቃርስ ከም ዝባረኸ እግዚአብሔር ኣስኬማኻ ይባረኸልካ ብምባል ስም ምንኩስና ከዓ ዘሚካኤል ዝብል ስም ኣልወሶ። ካብ ዝውለድ ክሳዕ ዝምንኩስ ወዲ 12 ዓመት እዩ ነይሩ። ብትግሃት ብጾም ብጸሎት ከዓ የገልግል ነበረ። ኣዝዩ ፈታዊ ጽድቂ ኾነ እሞ በዚ ቅዱስ ተግባር እዚ ኣብ ኩሉ ዓለም ክሳዕ ዓደቦኡ ቁስጥንጥንያ ሮማ ተሰምዐ። ቅዱሳን ሮማ ከዓ ሰዓብዎ። ተሰዓቱ ቅዱሳን በዚ ከዓ እቶም ናይ መንፈስ ኣሕዋቶ ተደኒቆም እዝስ ብጸጋ ዓብይና ብምባል አረጋዊ ኢሎም ጸውዕዎ። ካብ ሽዑ ጀሚሩ ከዓ ዘሚካኤል ዝብል ስሙ አረጋዊ ብዝብል ስም ተተከ። ጻድቅ አቡነ አረጋዊ ምስቶም 7 ቅዱሳን ኮይኑ ይቕረታ ምስቶም 8 ቅዱሳን ኮይኑ ነቲ ኣብ ጉባኤ ኬልቄዶን ዝተኸስተ ሓድሽ ክልኤ ባህሪ ዝብል ትምህርቲ ብምቅዋሙ መከራ ስለ ዝጸንሖ ናብ ምድረ ኣግኣዚ ተሰዲዱ መጸ። እዞም 9 ቅዱሳን ብሓንሳእ ድሕሪ ምጽናሕ ስብከተ ወንጌል ንምስፍሕፋሕ ስርዓተ ምንኩስና ንምዝርጋሕን መንፈስ ቅዱስ ነናብ ዝመርሖም ተፈላለዩ። በዚ ከአቡነ አረጋዊ ቦታኡ ካብ ኣክሱም 70 ኪሎ ሜትር ንሸነኽ ምስራቅ እትርከብ ደብረ ዳሞ ኾነት። ደብረ ዳሞ እምብዛ ነዊሕ ጎቦ ብምዃኑ ንምድያቡ ስለ ዝጸገሞ ንኸይድይቦ ናብ እግዚአብሔር ጸለየ እሞ ብተራዳእነት ቅዱስ ሚካኤል ከዓ 30 ሜትሮ ዝቁመቱ ገበል ከደይቦ ተኣዚዝሉ መጸ። አቡነ አረጋዊ ነቲ ገበል ጭራኻ ኣውርድ ደሞ ኣደይበኒ በሎ። እቲ ገበል ግና ነቲ ጭራኡ ኣብ ፍርቂ ጸድፊ ጥራይ በጺሑ ብልሳን ሰብ አንታ ፈላሲ ኣብዚ እምባ ብዘይካ ዝነፍሩ ኣዕዋፍን ትበልዖ እንጌራ ይኹን ትሰትዮ እማይ ወይ ድማ ተጽለሉ ዕንፀይትን ገረብን የልዎን። ብመዓልቲ ፀሓይ ብለይቲ ቁርን ኣስሓይታን እዩ። ናይዚ እምባዚ ጥሪትን ሃብትን እዚኣቶም ጥራይ እዮም ክብል ተዛረቦ። አቡነ አረጋዊ ግን ዝተኣዘዝካዮ ጥራይ ፈጽም፣ እግዚአብሔር እቲ ዝደለናዮ ያየስነናን እዩ በሎ እሞ ብኡ ንብኡ ጭራኡ ኣውሪዱ ኣብ መዓንጣ አቡነ አረጋዊ ብምጥምጣም ብሓንሳ ኣብቲ ርእሲ እቲ ቅዱስ ደብሪ ኣደየቦም። እዚ ኩሉ እናተፈጸመ ሊቀ መላእክት ቅዱስ ሚካኤል እቲ ተመን ኣብ ልዕሊ አቡነ አረጋዊ ክፉእ ነገር ምእንቲ ከይፍጽምን ከየፍርሖምን ብየማናይ ኢዱ ሴፍ መዚዙ ይሕልዎም ነበረ። ረድኡ ኣባ ማትያስን ካልኦት ሰዓብቱን እውን እናርኣይዎ ይድነቑ ነበሩ። ዕለት 12 ጥቅምቲ አቡነ አረጋዊ ኣብ ዝባን እዚ ደብሪ ምስ በጽሐ 3 ጊዜ ሃሌልያ ለአብ ሃሌልያ ለወልድ ሃሌልያ ለመንፈስ ቅዱስ እናበለ ኣመስገነ። በዚ ከዓ እዚ ድሕሪዚ ደብሪ ሃሌልያ ተባሂሉ ይጽዋዕ እዩ። ክሳብ ሕጂ
ደብረ ዳሞ እናተባሃለ ጽዋዓሉ ዘሎ ምኽንያት ድማ ሃጸይ ገብረ መስቀል መደያይቦ ሰሪሑ ንኣቡነ ኣረጋዊ ምስ ረኸቦ ንኣቡነ ኣረጋዊ እዚ መደያይቦስ ከፍርሶዶ ዋላስ ከም ዘለዎ ይኹን በሎ። ኣቡነ ኣረጋዊ ግና መደያይቦ ክገብረሉ ፈቃደኛ ስለ ዘይነበረ እዚ ጌርካዮ ዘለኻ መደያይቦ ዳህምሞ ወይ ከዓ ኣፍርሶ ምስ በሎ በዚ ድማ ደብረ ዳህምሞ ይበሃል ነይሩ። ምስ ምንዋሕ ጊዜ ድማ ደብረ ዳሞ ተባሃለ። ኣቡነ ኣረጋዊ ማሕበር ሓድነት መሲሪቱ ብዙሓት ደቀ መዛሙርቲ ኣፍረየ። ኣብ ዘመኑ ክሳዕ 659 ዝበጽሑ መናንያን ኣብ ደብረ ዳሞ ከም ዝነበሩ መጽሓፍ ገድሉ ይነግር። ኣብ መወዳእታ ከዓ ከምቲ እግዚአብሔር ንቅዱሳኑ ቃል ኪዳን ዝኣተወሎም ንኣቡነ ኣረጋዊ ድማ ኣብ ቃል ኪዳን ኣተወሉ። ኣብ 99 ዓመት ዕድምኡ 14 ጥምቅምቲ ከዓ ኣቡነ ኣረጋዊ ንደቀ መዛሙርቱ ኣጸናኒዑ ናብ በዓቱ ኣትዩ እናጸለየ ከሎ ገጽ ሞት ከይረኣየ ተሰወረ። ክሳዕ ጊዜ ምጽኣቱ ከይሞተ ከም ዝጸንሕ መጽሓፍ ገድሉ ይነግር። በረከተ ምሕደረና። ክሳዕ ሕጂ ኣብ ገዳሙ ብጸሎቱ ዝወፅእ ማይ ጸሎት ዝተፈላለዩ ሕማማት ይፍውስ ኣሎ። ጸሎትን በረከትን ምስ ኩልና ህዝበ ክርስቲያን ናይ ኣቡነ ኣረጋዊ ምስ ኩላትና ይኹን ኣሜን። ጥሪ 14 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣቡነ ኣረጋዊ ዘሚካኤል፣ ቅዱስ ኣባ መክሲሞስ፣ ቅዱስ ኣባ ኣርኬሌስ፣ ቅድስቲ እምራይስ፣ ቅድስቲ ምህራኤል፣ 4034 ሰማዕታት ማህበር ቅዱስ ቂርቆስ። ወርሓዊ በዓላት ድማ ኣባ ስምዖን፣ ኣባ ዮሃንስ፣ ኣባ ገብረ ክርስቶስ መርዓዊ፣ ቅዱስ ሙሴ፣ ቅዱስ ፊልጶስ ካብ 72 ኣርድእቲ፣ ቅድስቲ ነሳሒት። በረከቶም ናይ ዕለት 14 ቅዱሳን እውን በረከቶም ይሕደረና ኣሜን። ከምኡውን ናይ 15 ጥሪ ስንክሳር ንቕጽል። ናይ ቅዱስ ህፃን ቂርቆስን ቅድስቲ ኢየሉጣን በረከቶም ይሕደረና ኣሜን። 15 ጥሪ ስንክሳር። እንኳዕ ናብ ሰማዕታት ቅዱሳን ቂርቆስን ወኢየሉጣን ወነቢ ኣብድዩ ዓመታዊ ናይ ዕረፍቲ በዓል ብሰላም ኣብጽሐና ኣሜን። በስመ አብ ወወልድ መንፈስ ቅዱስ አሐዱ አምላክ ኣሜን። ህፃነ ቂርቆስ ወእሙ ኢየሉጣ እቶም ብምኽንያት ልደት ጎይታናን ኣምልኽናን መድሓኒናን ኢየሱስ ክርስቶስ ጡብ ኣዲኦም ጸጊቦም ዘይጠበው 2 ዓመትን ካብኡ ንታሕትን ዝኾኑ 144,000 ህፃናት ብርጉም ሄሮዶስ ተሰይፎም ብሰማዕትነት ምሕላፎም ናይ ህፃናት ሰማዕትነት ፈቃድ እግዚአብሔር ምዃኑ ዘረድእ እዩ። እዞም ሰማዕታት ህፃናት እዚኣቶም ነቶም ኣብ ጊዜ እቲ ጀሚሮም ክሳዕ ምጽአተ ክርስቶስ ስለ እግዚአብሔር ብግፍዒ ዝቕተሉ ህፃናት ርስቶም ኮይኖም ኣብ ገነት መንግስተ ሰማያት ብኽብሪ ይቕበልዎም። ብዝተፈላለየ ጊዜ ዝተንስኡ ካልኦት ሕሩያን ህፃናት እውን ኣምላኽነት ጎይታናን ኣምላኽናን ኢየሱስ ክርስቶስ እናመስከሩ ሰማዕት ኮይኖም እዮም። ኣብ በዓለ ሆሳዕና ህፃናት ሆሳዕና በኣርያም እናበሉ ክብሪ ጎይታ ኣብ ቅድሚ ኣይሁድ መስኪሮም እዮም። ኣብ ዘመነ ሰማዕታት ስመ እግዚአብሔር ኣብ ቅድሚ ዓላውያን ነገስታት እናመስከሩ ብዙሕ ፀዋት ወመከራ ተቐቢሎም ብሰማዕትነት ካብ ዝሓለፉ ህፃናት ብቐዳምነት ዝጥቀስ ከዓ ህፃን ቂርቆስ እዩ። ኣዱ ቅድስቲ ኢየሉጣ ፈሪሓ እግዚአብሔር ዝነበራ ብሃይማኖት ክርስትና ጸንዐት ነበረት። ኣብቲ ክርስቲያን ዝህደንሉ ዝነበሩ ጊዜ ቅዱስ ቂርቆስ ምስ ኣዲኡ ኢየሉጣ ካብ ዓዶም ተሰዲዶም ናብ ጤርሰስ ግዝኣት ሮም ዞባ ኪልቅያ ከዱ። እንተኾነ ቅድስቲ ኢየሉጣ ተታሒዛ ኣብ ቅድሚ ሄሮዶስ ዝተባሃለ ሓደ ንጉስ ቀረበት እሞ እለ እስክንድሮስ ድማ ኣበይ ዓድኺ ስምኪ ኸመን እዩ እቲ ዝሐሸኪ መረፂ ሕራ ኢልኪ ንኣማልኽተይ ስገድን ሰውእን እምበር ከኽብረኪ እየበላ። ቅድስቲ ኢየሉጣ ድማ ጓል ኣንጌበን ምዃናን ስማ ድማ ክርስቲያን ምዃና ድሕሪ ምግላጻ
أنا نزم رخصان أمالختخا أيسوئن إيه حاكت فتو أنت خوينكا علميوس ود 3 عامات زخانة ودي كم صعوة لأخمو كان ملخون النجرجلون أملاخ كنجرك أيو بلدتو هسان كرقص حيزم أمسعلو أمو هسان لما أنت حجوس هسان سلامتا يجبك أيو بلا هسان كرقص ما نعاي حجوس مبالكا صبوت تزاربكا كم تجزيافير نحاتان حاجوس يبلمون زولو نسخاها حاجوس يبلكان إلو ملسلو نجوس سمكا من يو مسبلو كريستياني يسمي بلو قصير نجوس حراء الكان أمالختي مسواتي أقرب مو مس عابخاك شمك أيه ببزح وركن برورن كأ كخبرك أيه بلو هزان كيرقوس دما أنت لأخ سيطان صار حق أزخوانكا كاباير حق بلو بملحاسوس تقطع نجوس دمو كمي كساب زفلح 100 جزي كغرفو وعززا قدست إيالتا زصنع ሃይማኖቱ ርእያ ንእግዚአብሔር አመስገነት በትእዛዝ ንጉስ ጨውን ሰናፍጭን አኸሊሶም ከሳቀይዎ ህፃን ቄርቆስ ግና ጥዑም ለጉርኤ ነቢብከ እምዓር ወስኮር ጥእመኒ ለአፍየ ኦጎይታ እግዚአብሔር ቃልካ ንጎረረይ ጥዑም ኮነ ካብ መዓርን ሽኮርን ንአፈይ ጣዓመኒ እናበለ አመስገነ ደጊሞም ልኡኻት እቶም ልኡኻት ንጉስ ዋላ እኳ ብነዋሕቲ ዝተሰሓሉ ብሓዊስ ዝረሰኑ 14 ናይ ሓፂን ሽንካራት ኣብ ኣካላት ኢዮልጣ 7 ኣብ ኣካላት ህፃን ቅዱስ ቄርቆስ ድማ 7 እንተወግእዎም ብሓይለ ጎይታ ጥዑያት ኮኑ ኣብ ቤተ መቅደስ ምስ ኣተው ሰይጣውንቲ ብኣምሳል መላእኽቲ ንኸስሕትዎም ይመፁ ነበሩ ቅዱስ ቄርቆስ ግና ብትእምርተ መስቀል ኣብነኖም ካብ ዝጠፍአ ናብ ዝኸፍአ ብብዙሕ ፀዋት ወመከራ ድሕሪ ምስቃይ ኣብ ገንኢ ዝፈልሐ ማይ ከእትውዎም ከለው ህፃን ቄርቆስ ንኣዲኡ ኢዮልጣ ኣጸናኒዕዋ ተተሓሒዞም ኣተው እንተኾነ ብተራድኣነት ሊቀ መላእክት ቅዱስ ገብርኤል እቲ ከም ናይ ክረምቲ ጎደና እናንጎድጎደ ን40 መዓልቲ ዝፈልሐ ማይ ከም ናይ ንግሆ ኣስሓይታ ዝሑል ኮይኑሎም ድሓኑ እንታይ ከም ዝግበር ዝጠፍኦ መኮንን እለእስክንድሮስ ናይ መወዳእታ ውሳኔ ክሳዶም ክስይፍዎም ኣዘዘ እንሆ ድማ ካብ ጎይታ ኢየሱስ ክርስቶስ ቃል ኪዳን ምስ ተቐበሉ ብዕለት 15 ጥሪ ህፃን ቄርቆስ ክሳዱ ተሰይፉ በሰማዕትነት ዓረፈ ከም ብዝሒ ዕድሚኡ ድማ ስለ ህፃንነቱ ስለ ገድሉ ስለ ጽንዓት ሃይማኖቱ 3 ኣኽሊላት ተዋሃበ ንጽባሒቱ ዕለት 16 ድማ ጥሪ ድማ ኣዲኡ ቅድስት ኢዮልጣ ክሳዳ ተሰይፋ ዓረፈት ናይ ሰማዕት ቅዱስ ቄርቆስን ኣዲኡ ኢዮልጣን በረከተ ምሕደረና አሜን። እግዚአብሔር ሰመ ረድኤቶ ለናእስናከ አቃቤ ወስምኦ ወጥብጣቤ ፍትወ ምግባር ቄርቆስ ወምኡዘ ገድል እምነ ከርቤ ዘተጽረ እምንዳቤ ወዘሃመ በጥብጣቤ ለአባልከ ሰላም እቤ ከም ዝብል ማለት እዩ። በረከቶም ናይ ኩሎም ሰማዕታት ቅዱስ ኢዮልጣን ወዳ ቅዱስ ቄርቆስን ይሕደረና አሜን። ከምኡውን ቅዱስ አብድዩ ነቢይ አብድዩ ማለት ናይ እግዚአብሔር አገልጋሊ ማለት እዩ። ቁጽሩ ካብ 12 ደቂቀ ነቢያት ክኸውን ከሎ ናይ ቅዱስ ኤልያስ ዓብይ ወዲ መዝሙር እዩ። ቅዱሳን ነቢያት ዮናስን ኤልሳዕን ድማ መሓዙት ነበሩ። ቅዱስ አብድዩ ቅድመ ልደተ ክርስቶስ ኣብ ኣከባቢ 800 ዓመት ናይ ከሓዲ ንጉስ መራሒ ኩናት ኮይኑ ብ50 ሓለቃነት አገልገለ። ግፍዐኛ ኤልዛቤል ንነቢያት እስራኤል ክትቀትል ከላ ነቶም 50 ኣብ ሓደ በዓቲ ነቶም 50 ድማ ኣብ ካልእ በዓቲ ገይሩ ኣትረፎም። እቶም 900 ግን ተጨፍጨፉ። እቲ ዘትረፎም ድማ ክፉእ ዘመን ክሳብ ዝሓልፍ መገቦም። ኣካክብን ኤልዛቤልን ምስ ሞቱ ድማ ንቅዱስ ኤልያስ
ተኸቲሉ ንሽመቱ ገደፈ። እግዚአብሔር ገሊጽሉ ድማ ንትንቢት እናተዛረበን ንህዝቢ ድማ እናገሰጸን ነበረ። ኣብ ብሉይ ኪዳን ካብ ዘለው ናይ ትንቢት መጻሕፍቲ ድማ ብጣዕሚ ሓጻር ዝጸሓፈ እዚ ነቢ እዩ። ትንቢተ ኣብድዩ በዓል 1 ምዕራፍ ጥራይ እያ። እዚ ቅዱስ በዛ መዓልቲ ዓሪፉ ወገናቱ ቀበርዎ። በረከቱ ይሕደረና ኣሜን። አቡነ ቄርሎስ ኢትዮጵያዊ ኣቦኦም ሳይንቱ ኣዲኡ ድማ ወለቃት ክበሃሉ ኣቦኦም ሳይንቱ ኣዲኦም ድማ ወለቃት ክበሃሉ ከለው ናይ መጀመርያ ስሞም መብዓ ስላሴ እዩ። በብሕትውናኦም መላእ ገዳማት ኩሎም የድንቅዎም ዝነበሩ ክኾኑ ከለው ከም ኣቡነ ገብረ መንፈስ ቅዱስ ሱሳ ኣናብስትን ሱሳ ኣናብርትን ዝተውሃቦም ዓብይ ኣቦ እዮም። እዞም ጻድቅ ኣብ ናይ ክፉእ ግራኝ ዘመን ምስ ሓንቲ ቤተ ክርስቲያን ብሓንሳብ ተቃጺሎም እዮም ብሰማዕትነት ዝዓረፉ። ረድኤት በረኸቶም ይሕደረና፣ ብጸሎቶም ይምሓረና አሜን። ጥሪ 15 ዝኽበሩ ናይ ቅዱሳን ዓመታዊ በዓላት ድማ ቅዱስ ቄርቆስ ወእሙ ቅድስቲ ኢየሉጣ፣ ቅዱስ ኣብድዩ ነቢይ፣ ቅዱስ ጎርጎሮስ ዘኑሲስ፣ ቅድስቲ ሶፊያ፣ ቅድስቲ ኣድምራ 11,004 ሰማዕታት ምስ ቅዱስ ቄርቆስ ብሰማዕትነት ዝዓረፉ። ወርሓዊ በዓላት ድማ ቅዱስ ኤፍሬም ሶርያዊ፣ ቅዱስ ሚናስ ሰማዕት፣ ቅድስት ክርስቲና፣ ቅድስት እምባ መሪና። በረከት ናይ ኩሎም ቅዱሳን ምስ ኩላትና ይኹን አሜን። ካብ ዘወደቕክዎ ካብ ኣናብባ ፊደል ድማ ብኣፈ ቅዱሳን ትጉሃ መላእክት ተኣርመለይ አሜን። ወአሜን ወለ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ ትነነ ወባልሃነ ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ቡሩክቲ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስለኪ ሰአል ወጽልይ ሀበ ፍቅር ወልኪ ኢየሱስ ክርስቶስ ከመ ይስረልን ኃጣውኢነ ተማኅፀነንክ ላንቺ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር